ነደይ ንገርዋ። ናይቲ ስደተኛ ደብዳበ ሳልሳይ ክፋል ብሳሙኤል ኪዳነ ወዲ ዕቋር። ጽቡቕ እናረኣየ ጥዑም እናበልዐ ብሽቕለት ኣልቦነት ከይተሻቐለ እናነበረስ ጨው ዘይብላ ጻሕሊ ቤተይ ይሕሸኒ ይብለና ከም ትብሉኒ ነብሰይ ይነግረኒ ኣሎ። ፈቲኹም ጸሊእኩም ግን እቲ ሓቂ ክንዮ ስምዒተይ ካብ ውሽጠይ ተምሳጥ መንፈሰይ ዝገልጾ ዘሎ እዩ። ካብ ብስምዒት ብርድኢት ዝጽሕፎ ዘለኹ። ነደይ ንገርዋ ድማ እዚ ዝገልጸልኩም ዘለኹ ኑረይ። እቲ ውሽጠይ ዝቐልዎ ዘሎ ሓልዮተይ። እቲ መቐረት ጣዕሚ ዓለም ዘስኣነኒ ስደተይ። እቲ ናይ መንፈስ ቅሳነት ዘይርከቦ ምቾተይ። እወ፣ ኩሉ ነታ ንኽትጽሕፍ ዘይከኣለት ክትጽሕፍ ዝገበረትኒ፣ ከተንብብ ዘይከኣለት ምንባብ ዘምሃረትኒ ኣደይ ሓቂ ዳሕድሑላ። እዚ ናይ ሓቂ መልእኽቲ ዛንታ ጽሑፍቶ ውላድኪ ኢልኩም ኣንብቡላ። ኣብ መንደቕ ናይታ ተሰዲደ እውን ሕብራ ዘይቀየርክዋ ገዛና፣ ኣብ ክንዲ ስቡሕ ስጋይ ዝሓዘለ ምስለይ ዝጸረ ስእለይ፣ ነዚ ሓቀኛ ናይ ምንባረይ ስእሊ ዝሓዘ ደብዳበይ ኣብ ዙርያ ገዛና ስቐልዮ በልዋ። ስኽፍ ኣይበልኩም። ኣብቲ ደብዳበ እቲ ሓቀኛ ኣነ እየ ዘለኹ። ምናልባት እውን እንታይ ገበራ ነዘን ወላዲት ከነጉሂ ኢልና ነንብበለን ክትብሉ ትኽእሉ ኢኹም። ዋላ እኳ ሓሳብኩም ብዓይኒ ሞራል ቁኑዕ እንተኾነ፣ ግድን ግን ውላዳ ዝነብሮ ዘሎ ክትፈልጦን ንኻልኦት ደቀን ዝተሰደድወን እሞ ንስደት ከም ቁኑዕ ምርጫ ዝርድኦ ኣዴታት ምንታን እቲ ሓቂ ክትምስክረለንን ብዘይ ስክፍታ ነደይ ንገርዋ። እቲ ኣነ ዝነብሮ ዘለኹ ብመንገዲ እዛ ደብዳበ ጽወይዋ። ምስ ነብዐት ግን ሓደራ ኣዕሩኽተይ፣ ክንዲ ክንዳይ ኮንኩም ኣጸናንዕዋ። ግድን ኣጸናንዕዋ። ምንባብ ኣቋረጽኩ። ፍሉይ ስምዒት እዩ ወሪሩኒ። ውሽጠይ ተቐናጠሰ። ብሓልዮት እቲ ስደተኛ የዒንተይ ማይ ሞዓገ። ብፍላይ ድማ እተን ነደይ ምስ ነብዐት ኣብድዋ ዝብል ሓረግ ዘለወን ኣብ መወዳእታ ዘንበብኳን ሙሉኣት ሓሳባት ንየዒንተይ ማይ ከም ዝምዑግ ገበርኦ። እንታይ ዝበለ ምሸት እዩ? ብኸመይ ዝበለ ተኣምረይ ነዚ ደብዳበ ረኺበዮ? እንታይ ከ ዘንብብ ነይሩኒ? ክዛነን መጽሓፍ ከንብብን ዝመጻኹስ ዘይምልከተኒ ዝወደቐ ደብዳበ ከንብብ ግዜ ክዕርብ? ግን እንቋዕ እባ ረኸብኳ። እወ፣ እንቋዕ ረኸብኳ። ካብ ዝዓቢ ቁም ነገር እንታይ ክህሉ ኢሉ? ብዝተገማድሐ ሓሳባት ምስ ውሽጠይ ተዛረብኩ። ነቲ ዘንበብክዎ ክኣምኖ ግን ኣይከኣልኩን። ተዋላእኩ። ልብ ወለድ ዛንታ እምበር ሓቀኛ ምዃኑስ ኣጠራጠረኒ። ዋላ ሓያል ደራሲ ይኹን፣ ከምዚ ዝበለ መንፈስ ናይ ስደተኛ ዝዓብለኾ ህያው ፈጠራዊ ስራሕ ክሰርሕ ኣይክእልን እዩ። ምስ ደረስቲ ኣብ ምጉት ሕልና ኣተኹ። ምናልባት እዛ ደብዳበ ፈጠራዊት ስራሕ እንተኾይና፣ ብርግጽ ስደተኛ ደራሲ ዝጸሓፋ ክትከውን ኣለዋ። ዘህድኣኒ መደምደምታ ባዕለይ ኣመትኩ። ግድን እየ ከምኡ ክሓስብ። ኩሉ ክልዩ እኳ ሕውስውስ ኢሉኒ። ምእማንን ዘይምእማንን። እታ ጽሕፍቲ ናብ ፖሊስ ብዘይምርካበይ ድማ ጽቡቕ ተሰማዓኒ። እምበረ መጠን ጽቡቕ ተሰማዓኒ። እንቋዕ እባ ከየንበብኳ ኣይሓለፈት። ናይ በለጽ ሓሳባት ሓሰበ ውሽጠይ። ዓማዊል ንያላ ሆቴል መኣስ ጸሪሮም ፈጺመ ኣየስተብሃልኩሎምን። ኣብቲ ዝነበርክዎ ታሕተዋይ ደርቢ እንትርፎ ንብሕተይን ሰራሕተኛታት እቲ ሆቴልን ዝእንገድ ሰብ ብፍጹም ኣይነበረን። እቶም ሰራሕተኛታት ሓቢሮም ውጻልና እባ ብፈጣሪ ዝብሉኒ ዘለዉ ኮይኑ ተሰሚዑኒ ጭራ ኣጠማምትኦም። ኣመና ተሰከፍኩ። እታ ምስ ሃገራዊ ሲም ካርድ ተኣሳሲራ ሰዓት ትሕብር ሞባይለይ ግን ልክዕ ከም ዝነበረት ብልክዕ ርግጸኛ እየ። ውጻእ ዘይበሉኒ ወይ እውን ሰዓት ከም ዝኣኸለ ዘይሓበሩኒ ልክዕ ፍርቂ ለይቲ ስለ ዘይኮነ እዩ በልኩ ብሓሳበይ። ሆቴላትን ባራትን ኣስመራ ልክዕ ፍርቂ ለይቲ ከም ዝዕጸዉ ስለ ዝፈልጥ። ቀልጥፍ ኢለ ነቲ ጥቕላላት ቁጽሪ ወረቐት ናብ ዝነበሮ ናይ ካክሰ ታሬት ድሕሪ ምእርናበይ፣ ግብሪ ናይ ዝሰተኽዎን ንነዊሕ ሰዓታት ኮፍ ዝበልክዎን ቲፕ ዘለዎ ሕሳብ ገዲፈ፣ ከምዛ እናተታዕነንኩ ዘይኣተኹ፣ ከም ሰራቒ ቀባሕባሕ እናበልኩ፣ መሰስ ኢለ ካብቲ ዓቢ ህንጻ ናይ ከተማ ኣስመራ ዝኾነ ኒያላ ሆቴል ወጻኹ። ካብ ኒያላ ሆቴል ወጽየ ናብ ጎደና ሰማእታት ምስ ተጸንበርኩ፣ ኣብቲ ጎደና እንትርፎ ብናህሪ ስሕት ኢለን ዝሓልፋ መካይን ዝጥቀስ ዝንቀሳቐስ ሰብ ኣይረኣኹን። እዋን መስዩ ከም ሓውሲ ጽምጽም ኢሉ እዩ ጸኒሑኒ። ጉዳመኛ ደብዳበ? በልኩ ብምስቁርቋርን ምግራምን። ኣእምሮይ ህንጥዩነቱ ፈጺሙ ኣይረድየሉን ነይሩ። ነታ ደብዳበ ናይ ምቕጻል ባህገይ ኣመና እዩ በሪኹ ነይሩ። ጉዕዞይ ናብ መንበሪ ቤተይ ይቕጽል። ሓሳባተይ ግን ምስታ ወዲቓ ዝረኸብኳ ደብዳበ ስደተኛ እዩ ነይሩ። ብዙሕ ቆጽሊ ወረቐት ከም ዝተረፈኒ ርግጸኛ እየ ነይረ። ኣብ ገዛይ ከይደ ወጋሕ ትበል ለይቲ ክቕጽላ ድየ ዋላስ ክድቅስ ግን ዝፈለጥክዎ ኣይነበረን። ክልቲኡ ከተማእዝኖ ስለ ዘይትኽእል፣ ድቃስን ናይ ምንባብ ተምሳጥን። ፍርቂ ለይቲ ኣብ ጎደና ሰማእታት ምስ ገበታ ሓሳባተይ ጉዕዞ ተተሓሓዝክዎ። ኣእምሮይ ብዛዕባታ ደብዳበ ናይቲ ነደይ ንገርዋ ዝብል ስደተኛ እናሰላሰለ። ወዲቓ ዝተረኽበት ደብዳበ ንእምሮይ ስለ ዝበሓተቶ፣ ዋላ ሰላማዊት ትኹን ኣስመራ ናይ ጸላም ፍርሐይ ረሲዐ እየ ጸበብቲ ኣንጉሎታት ሓሊፈ ናብ ገዛና ዝበጻሕኩ። ስድራ ደቂሶም እዮም ጸኒሖሙኒ። ሰዓት 1 ከም ዝደረሰ ዝፈለጥኩ፣ ደወል ካቴድራል 1 ሳዕ ጥራይ ምስ ሃርሃረ እየ። ኣመት ከብደይ ክገብር ኣይተመሰጥኩን። ዋላ እኳ ከብደይ ብምሳሕ ጥራይ እንተወዓለ፣ ጥሜት ግን ፈጺሙ ኣይተሰማዓንን። ጊባ ብምሉእ ናይ ምስቁርቋር ደብዳበ ንየእምሮይ መሊእዎ፣ ከመይ ኢሉ ጥሜት ክስምዓኒ? ብሰላሕታ ናብ መደቀሲ ክፍለይ ኣበልኩ። ነታ ደብዳበ ክቕጽላ ክቱር ህንጡይነት ነይሩኒ። ምሉእነት ገይረ ነታ ናይ ስደተኛ ደብዳበ ክነባ። ነታ ናይ ካኪ ሰታሪት ምስ ከፈትክዋ፣ ዝበጻሕክዎ ገጻት ንኽፈልጥ፣ ነቲ ብዝሕ ዝበለ ቆጽሪ ወረቐት ፋሕ ኣቢለ ክፈላልዮ ጀመርኩ። ብተርታ ስለ ዝተሰርዐ ንዝበጻሕክዎ ክረክብ ፈጺመ ኣይተሸገርኩን። ሕቖይ ኣብ መተርኣስ ተጎዝጒዘ ምንባብ ጀመርኩ። ኣእምሮይ ብምሉኡ በቲ ስደተኛ እዩ ተባሒቱ ነይሩ። እቲ ምቁር ዝመስለኒ ዝነበረ ናይ ስደት ዓለም ኣበር ከም ዘለዎ ካብቲ ዘንበብክዎ ውሑድ ቆጽሊ ወረቐት ክርዳእን ክግምግምን ክኢለ ነበርኩ። ግን ስክፍታስ ነይርኒ እዩ። እቲ ወዲቑ ዝረኸብክዎ ደብዳበ ፈጠራዊ ስራሕ ከይከውን፣ ማለት ንመምሃሪ ኢሉ ብመልክዕ ልቢ ወለድ ዝተጻሕፈ ድርሰት ከይከውን። ግን መንፈስ ናይቲ ጽሑፍ ድርሰት ኣይመስልን። ኣብቲ ጽሑፍ ህያው ዝኾነ ናይቲ ስደተኛ ረቂቕ መንፈስ ኣሎ። ጸሓፊ ብግሉጽነትን ብዓሚቕ ስምዒትን ከም ዝጸሓፎ ኣበሃህልኡ የረድኣካ። ብውሽጣዊ ውኖን ሓያል ስምዒትን ምስ ረቂቕነት ናይ ክውንነት ተላፊኑ ስለ ዝተጻሕፈ፣ ቀርቀብ ኣቢሉ ብምሓዝ ካብቲ ጽሑፍ ንኽትፍለ ኣይትመርጽን። እዚ ኩነት ሓደ ካብቲ ሓቀኛ ብህሎ ምዃኑ ዘረጋግጸልካ እዩ ነይሩ። ብተመስጦ ስለ ተንብቦ። ካብታ ዝበጻሕክዋ ክቕጽል ጀመርኩ። ኣሕዋተይን ኣዕሩኽተይን፣ ሎሚ ብወረቐት ምጽሓፍ ነበረያ ነበረ ኣብ ዝኾነሉ፣ ነዚ ንውሕ ዝበለ ክጽሕፈልኩም ዝደረኸኒ ደጋጊምኩም ንኽትነብዎን እናሻዕ ከተኳማስዕዎን ካብ ምባል እየ። ጽሑፍ ደጋጊምካ ከተስተማቕሮ፣ ደጋጊምካ ከተንብቦ ስለ እትኽእል። በቃ፣ ከምኡ መሪጸ። እዚ ባዕለይ ዝጽሕፎ ዘለኹ፣ ጽባሕ ናብ ዓደይ ምስ ተመለስኩ እውን፣ ባዕለይ እውን እቲ ሓቀኛ ምስለይ ስለ ዝገልጸለይ፣ ከም ናይ ህይወተይ መዘክር ክጥቀመሉ እየ። ኣብቲ ሓቀኛ ናይ ስደት ህይወት ኮይነ ይጽሕፎ ስለ ዘለኹ። ኣብ ብሕቱው ገዛ ተዓጽየ፣ ንብሕተይ ከም ባሕታዊ ኮይነ፣ ብጽምዋ ተበሊዐ፣ ዝርንዛሕ ድማ እናነባዕኩን እናስተማሰልኩን ይጽሕፎ ስለ ዘለኹ። ካብ ዓደይ ካብ ዝወጽእ፣ ወላ ጁባይ እንተሰብሐ፣ ኣእምሮይ ፈጺሙ ዓጊቡን ረጊኡን ስለ ዘይፈልጥ። እታ ዶብ ዝሰገርኩላ መዓልቲ ከመይ ዝበለት ተካል መዓልቲ ድያ ነይራ? ዘራጊቶ ዘምጽኦ ወረ ስደት ነስመራ ምስ ኣናወጻ፣ ልቢ መንእሰያት ከምቲ ዝበሃል ልቢ ጎበዝ ኣብ ደረቱ ኮይኑና፣ ብወረ ስደት ኣሻቡ ኢና ዓዊርና። ስደት ናብ ምዕራብ ልክዕ ከም ንገነት ምጉዓዝ ኮይኑ ተሰምዓና። ህርፋን ስደት ልዕሊ መጠን ጋህ ኢሉ። ኩሉ ምጉዓዝና ዘይሕጋዊ ምዃኑ ርዱእ እዩ ነይሩ። ነዚ ዝጸውዮ ዘለኹ ኣዕሩኽተይ ጽቡቕ ጌርኩም ትፈልጥዎ ሓቂ እዩ። ገለ ካባታትኩም ብምክትታል ስግረ ዶብ ተታሒዝኩም፣ ግቡእ መቕጻዕቲ ወሲድኩም ዝወጸኹም ኢኹም። እቶም ካልኦት ድማ ስደት ዓጢቕ ናብራ ከም ዘለዎ ተገንዚብኩም ዝመዓድኩምን ዝመኸርኩምን ኢኹም። ግን እቶም ንስደት ዘንቀድና ንምኽርኹም ጸማም እዝኒ ኢና ሂብናዮ። ንምኽርኹም ከም ፍርሂ ተረዲእናዮ። ናብራ ስደት ብምረቱ ዒቕ ምስ በለና ግን ቀዳሞት ዝዘከርናኩም ንዓኹም እዩ ነይሩ። ግን እናበልኩምና ስለ ዝተጋገና። ፓይሎት እናተባህሉ ኣስገርቲ ንኽንረክብ፣ ነቶም ተሓባበርቲ ዝበሃሉ ንምርካብ ምጥያቕ ኢና ጀሚርና። ነደይ እባ ንገርዋ ብወለንታይ ከም ዝተበገስኩ። ኣደይ ካብቲ ብቕርስንቲ ተታሒዘሉ ዝነበርኩ እዋን፣ ወደይ ጉዳይ ትምህርቱ እናገበረ ብዓርከይ ዓርክኻ እዩ ተበጊሱ ስለ ዝበለት። እቲ ሓቂ ግን በንጻሩ እዩ። ኣነ ብኣዕሩኽተይ ዝሰለልኩ እዩ ዘይኮንኩ፣ ኣነ ባዕለይ ሃንዳሲ ኩሉ ነይረ። ነደይ ንገርዋ፣ ብጌጋ ንኣዕሩኽተይ ረጊማ፣ ነቲ ዘይቅኑዕ ውላዳ ስለ ዝመሓለትሉ። ነቲ ብብጹሕ ውላድካ ኣይትምሓል ዝብል ምስላ ወላዲተይ ፈጺማ ረሲዓቶ እያ። ኣደ ኩሉ ንውላዳ ስለ ትሽፍን። ብዘይካታ ጸላም ዓይኑ። እቲ ኩሉ ትፈልጡ ኣዕሩኽተይ ግን ኣብ ቀረባኣ ስለ ዘለኹም እቲ ሓቂ ንገርዋ። እወ፣ ብዘይ ሕብእብእ ነቲ በሰር ዘይኮነስ ነቲ ጉንዲ ዝኾነ ኣበረ ሓብርዋ። ኣፍልጥዋ። ነቶም ከም ዘሰሓቱኒ ገሚታ ዝረገመቶም መጓዓዝተይ ከም ወላዲቶም ምቕረ ክትብለሎም። እወ ንገርዋ። ንሓቂ ስለ ዝኾነ ኣይትሰከፍዋ። ብማይ ንስሓ ኣነ ጥራይ ካብ ዝሕጸብ፣ ኣደይ ድማ መታን ክትሕጸብ። ንገርዋ ነደይ። ሓቂ ክነግረኩም መተዓቢተይ፣ ምስ ኣስገርቲ ዘራኸበና ሰብ ፈጺምኩም ዘይገመትኩሞ ሰብ ከም ዝጸንሓኩም ብዕላል ወረ በጺሕኒ እዩ። ንስኹም ዝፈለጥኩሞ እቲ ዳርጋ ንገዛውቲ ሙሉእ ምስ ኣስገርቲ ዘራኸበና ሰብ ብኣባላት ጸጥታ ምስ ተታሕዘ ኢኹም። ንሱ እቲ ተሓባባሪ ሰብ ካብ ዓበይቲ ገዛውትና እዩ። ዳርጋ ሓደ ዕቑት ተኣሲሩ ከም ዝወጸ ኩሉና ፈሊጥና። ተስፋ ይገብር ንገንዘብ ክብል ናብ ደልሃመት ስደት ንዝመርሓና ንኣሽቱ ኣሕዋቱ እቕረ ከም ዝብለና። ዋላ እኳ ዝምልከቶ ኣካል ዘድልዮ መቕጻዕቲ እንተወሰደሉ፣ ንሕናስ ሓቂ ንምዝራብ ክሳብ ለይቲ ሎሚ ኢና ንረግሞ ዘለና። እቲ ተሓባባሪ ዓቢ ወዲ ገዛውትና ነቲ ስራሕ ንገንዘብ ኢሉ ኣትይዎ። ማለት ንዓና ምስ ኣስገርቲ ኣራኺቡ ከም ዓስቡ ድማ እጃሙ ክወስድ። ግን ዋላ ንሕና እውን ቀዳሞት ጌገኛታት ንኹን፣ እቲ ዓቢ ሓውና ግን ሓለይ ስድራና እናፈለጠ ኣብ ገምገም ጸድፊ ዝበጻሕናሉ ባዕሉ ነውኒዉ ናብ ኣስገርቲ ጽዲፉና። ካን ንስድራና ንዓናን ንዋይ ኣሂቡና። ናብ መስመር ንመከራ ንነቕለሉ ሳልዩና። እቲ ኣውራ ጌጉእ ግን ስድራና ከመይ ዓይነት ሕብሪ ናብራ ከም ዘለዎም እናፈለጠ ናብ ልመናን ምጽወታን ኣሕሊፉ ምሃቡ እዩ። ርግጸኛ እየ ድማ ብተዘዋዋሪ ካብቲ ስድራና ለሚኖም ጉልባቦም ቀሊዖም ዝኸፈሉልና ገንዘብ ከም ዝተቋደሰ፣ ካብቲ ናይ ደም ገንዘብ ከም ዝለኸፈ። ደም ብላዕ ኮይንዎ ግን እቲ ናይ ደም ገንዘብ ን10 ዓመት ከም ዝቕየድ እዩ ገይርዎ። ገንዘብ ሓላል ስለ ዝነበረ። ገንዘብ ሓራም ይመጽእ እምበር ኣይሰርርን። ንስደት ምጉዓዝ ኩሉ ብምረት እዩ። በቃ ኩሉ ዝቕበለካ እሾኽ ብእሾኽ። ህይወት ብዓባያ ኣብ ምልክት ሕቶ እቲኻሉ እትኸዶ ዝንቡዕ ምርጫ። ምናልባት ተረርቲ መሰናኽል ሰጊርካ ኣብ ዘለኽዎ እንተበጻሕካ ድማ ክውንነት እንትጽበዮን ሳምባላቓ ከም ጠስምን ዕረን ስለ ዝኾነካ ብጽምዋን ምስትምሳልን ትብላዕ። ብኾተር ጭንቀትን ስእነት ማሕበራዊ ህይወትን ድማ ትገላታዕ። ካብ ኣስመራ ወጋሕታ ተበጊስና ክንወጽእ እንከለና ጽቡቕ እምበር ሕማቕ ክገጥመና ኢልና ኣይገመትናን። ኩሉ ግን ንኽትዝክሮ ዘንቀጥቅጥ እዩ ገጢምና። ሰብ ምዃንና ንርስዓሉ ኩነት።